ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ ማዕሙቕ ባሕሪ እንተተናወጹ፣ ማያት እንተሃመመን እንተዓፈረን፣ ኣኽራን ብንድሮም እንተኣንቀጥቀጡ፣ ንሕናስ ኣይንፈርሕን ኢና። ወሓይዝ ንኸተማ ኣምላኽ፣ ነታ ቅድስቲ ቦታ፣ ማሕደር እቲ ልዑል ዘሐጉስ ሩባ ኣሎ። ኣምላኽ ኣብ ማእከላ ኣሎ፣ ኣይክትናወጽን እያ። ክወግሕ ከሎ ኣምላክ ክረድኣ እዩ። ኣህዛብ ጫውጫው በሉ፣ መንግስታት ተናወጹ። ድምፁ ኣስምዐ፣ ምድሪ መኸኸት። ጐይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ንግብርታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፍኣት ጠምቱ። ንውግእ ክሳብ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኹናት ይቐራስሞ፣ ንሰረገላታት ብሓዊ የንድዶም። ህድእ በል እሞ ኣነ ኣምላኽ ምዃነይ ኣስተብህል። ኣብ ማእኸል ኣሕዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጐይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ቅዱስ ዘለዓለማዊ እግዚኣብሔር ኣቦና፣ ሽም የሱስ ክርስቶስ ደጊምና ነመስግነካ ኣሎና። ዘለዓለማዊ ቃልካ ናብ ህይወትና ክትልእኾ፣ ካብ ቃልካ ዝተላዕለ ኣብ ህይወትና ምጽንናዕ ክኸውን፣ ካብ ቃልካ ዝተላዕለ ኣብ ህይወትና ሰላም ክኸውን፣ ካብ ቃልካ ዝተላዕለ ኣብ ህይወትና ደስታ ክኸውን፣ ኦ እግዚኣብሔር ጐይታ ሰራዊት፣ ንቓልካ ምስ ረኸብክዎ በላዕኽዎ፣ ብስምካ ተሰሚዐ እሞ፣ ሓጎስን ፍስሃ ልብን ኮነኒ ተባሂሉ ከም ተጻሕፈ፣ እቲ ደስታ ሓጎስ ዘለዎ ዘለዓለማዊ ቃልካ ኣብ ህይወትና ከምቲ ኮይንዎ ዘሎ ክዓዪ ብስም የሱስ ክርስቶስ ይጽሊ ኣለኹ። ቃልካ ከም ዝግባእ ከይነስተውዕለሉ እግዚኣብሔር፣ ኣእምሮና ዝኸፋፍል፣ ሓሳብና ዝወስድ፣ ዘፈራርሓና፣ ኣብ ኣእምሮና ጭንቀት ዝልእኽ ኣጋንንታዊ ተጽዕኖ ኩሉ ብስም የሱስ ክርስቶስ ተሰብረ ክኸውን እጽሊ ኣለኹ። ሰልፊ ጸልማት ኩሉ ብየሱስ ክርስቶስ ናዝራዊ ሽም ዝተበተነ ይኹን። መስመራቶም ይበጣጠስ ብየሱስ ክርስቶስ ስም። ኔትወርኮም ይበጣጠስ ብየሱስ ክርስቶስ ስም። ዝኣቀድዎ እቅዳት ኩሉ ብየሱስ ክርስቶስ ሕያው ስም ናይ እግዚኣብሔር ሓዊ ከቃጽሎ እጽሊ ኣለኹ። ናይ እግዚኣብሔር እሳት ከንድዶ እጽሊ ኣለኹ። ቅዱስ ቃልካ ኣብ ህይወትና እግዚኣብሔር ክስልጥን፣ ቅዱስ ቃልካ እግዚኣብሔር ኣብ ኣእምሮና ክስልጥን፣ ቅዱስ ቃልካ እግዚኣብሔር ኣብ መንፈስና ክስልጥን፣ ቅዱስ ቃልካ እግዚኣብሔር ኣብ ህይወትና ክስልጥን ብሽም የሱስ ክርስቶስ እጽሊ ኣለኹ። ቃልካ ከም ዝግባእ ከይነቕልበሉ፣ ንቓልካ ከም ዝግባእ ከይነስተውዕሎ እግዚኣብሔር ሓሳብና ዝሰርቕ ዝኾነ ይኹን ዓይነት ስራሕ ኣጋንንቲ፣ ስራሕ ጸልማት፣ ናይ ስጋ ኣሰራርሓ፣ ናይ ጸልማት ኣሰራርሓ ብስም የሱስ ክርስቶስ ዝተኣስረ ክኸውን እጽሊ ኣለኹ። ካብ ቃልካ ተለዓለ ኣርዑት ይሰበር። ካብ ቃልካ ተለዓለ ሕማም ይፈወስ። ካብ ቃልካ ተለዓለ እግዚኣብሔር ጭንቀት። ጭንቀት ኩሉ ብስም የሱስ ክርስቶስ ዝተነቕለ ይኹን። ካብ ቃልካ ዝተላዕለ እግዚኣብሔር ኣብ ህይወትና ተኣምራት ክኸውን እጽሊ ኣለኹ። ሓይሊ ክኸውን እጽሊ ኣለኹ። ምስጋር ክኸውን እጽሊ ኣለኹ። ብኢየሱስ ክርስቶስ ሕያው ስም። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ከመይ ቀኒኹም? ሽም እግዚኣብሔር ካብ ዘለኣለም ንዘለኣለም ብሩኽ ይኹን። ኩላትና ናብ ቤት እግዚኣብሔር እንቋዕ ብሰላም መጻና። ኣምላኽና ዓቢ ኣምላኽ እዩ። ክምስገን ዝግብኦ፣ ክዓቢ ዝግብኦ፣ ክውደስ ዝግብኦ፣ ልዕልና ክውሰድ ዝግብኦ እዩ። ኣሜን። ንሱ እግዚኣብሔር ፍርሓትኩም ይኹን፣ ንሱ ድማ ስንባድኩም ይኹን፣ ንሱ ኸኣ ምስጋናኹም ይኹን ተባሂሉ ተጻሒፉ ኣሎ። እቲ ልዑል እግዚኣብሔር ንሱ ፍርሓትና ይኹን። ኣሜን። እቲ ልዑል እግዚኣብሔር ንሱ ስንባድና ይኹን። እቲ ልዑል እግዚኣብሔር ንሱ ምስጋናና ይኹን። ንዕኡ ብዘኽብር ቅዱስ ኣኽብሮት፣ ቅዱስ ፍርሓት ንእግዚኣብሔር ነቲ ልዑል ኣምላኽ ኣብ መቕደሱ ከነመስግኖ፣ ክንውድሶ፣ ክንዕብዮ ይግብኣና እዩ። እቲ ዝዓበየ ናብ ቤት እግዚኣብሔር መምጺና ነቲ ቅዱስ ኣምላኽ ክንሰግድ እዩ። ነቲ ቅዱስ ኣምላኽ ክንዕቢ እዩ። ነቲ ቅዱስ ኣምላኽ ከነምልኾ እዩ። እግዚኣብሔር ዝተባረኸ ይኹን። መዓልቲ ኣምልኾ ስለ ዝኾነ፣ መዓልቲ ሰንበት ስለ ዝኾነ፣ ብመዓልቲ ጎይታ ብመንፈስ ኮንኩ ይብል። ብመዓልቲ ጎይታ ድማ ሰማይ ምድሪ ባሕርን ጠፈርን ዝፈጠረ ቅዱስ እግዚኣብሔር፣ ዝፍራሕ እግዚኣብሔር፣ ስልጡን እግዚኣብሔር፣ ዘላለማዊ እግዚኣብሔር ዝምስገነሉ ኢየሱስ ጎይታ እዩ። ሃሌሉያ። ስለዚ ብእግዚኣብሔር ጎይታ ሰራዊት ደስ ክብለና ይግብኦ እዩ። ሎሚ ካብ ቃል እግዚኣብሔር እንመሃሮ ተልእኾ ዘለዋ ቤተ ክርስቲያን ዝብል ኢና ክንርኢ። ተልእኾ ዘለዋ ቤተ ክርስቲያን ኢልና ካብ ቃል እግዚኣብሔር ክንርኢ ኢና። ስለዚ መጽሓፍ ቅዱስ ዝሓዝና ኣብ ወንጌል ማሪቆስ ምዕራፍ 16 ካብ ጥቕሲ 15 ከይድና ከነንብብ ኢና። ወንጌል ማሪቆስ ምዕራፍ 16 ካብ ቁጽሪ 15 ክሳብ ቁጽሪ 20 ዘሎ ከይድና ክንርኢ ኢና። ኣብ ሓድሽ ኪዳን ገጽ 59 ትረኽብዎ። ከምዚ ድማ ይብል፣ በሎም ድማ ናብ ኩሉ ዓለም ኪዱ፣ ንብዘሎ ፍጥረት ከኣ ወንጌል ስበኽሉ። ዝኣመነን እተጠምቀን ክድሕን፣ እቲ ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውጹ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም። ዝቐትል እንተሰተዩ ኸኣ ኮቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም እውን ክሓውዩ እዮም። ጎይታና የሱስ ምስ ተዛረቦም፣ ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ንሳቶም ድማ ወጺኦም ኣብ ኩሉ ሰበኹ። ጎይታ ምስኣታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ ይብል። ቤተ ክርስቲያን፣ ናይ ክርስቶስ ቤተ ክርስቲያን ተልእኾ ኣለዋ። ጎይታና የሱስ ክርስቶስ ንሞት ስዒሩ ምስ ተስአ፣ ነቶም ብስሙ ዝኣመኑ ዘበሉ ኩሎም ደቂ መዛሙርቱ ድማ ናይ እግዚኣብሔር ቃል ክነግረና ከሎ፣ ንሱ ህያው ከም ዝኾነ፣ በብእዋኑን በብጊዜኡን እናተጋሃደ ተገልጸሎም ይብል። ንሱ ህያው ከም ዝኾነ፣ ካብ ሙታን እንታይ ከም ዝኾነ፣ ከም ዝተስአ፣ ሞት ኣጽኒዑ ክሕዞ ከም ዘይከኣለ፣ ግናኸ ንሓይሊ ሞት ስዒሩ ከም ዝተስአ፣ ከምቶም ጽሑፋት ዝብልዎ፣ ብሳልሰይቲ መዓልቲ ጎይታና የሱስ ክርስቶስ ካብ ሞት ተሲኡ ይብለና። ስለዚ እናተረኣዮም ን40 መዓልቲ ርእሱ ገለጸሎም ይብል። ስለዚ ካብ 500 ንዝበዝሑ ብስሙ ንዝኣመኑ ደቀ መዛሙርቲ የሱስ ክርስቶስ ካብ ሞት ከም ዝተንስአ ተራእይዎም ይብል። ቅድም ንማርያም መግደላዊት እትበሃል ሰበይቲ ቅድሚ ኩሎም ከም ዝተረኣያ መጽሓፍ ቅዱስ መዝጊብዎ ኣሎ። ንጴጥሮስ ከም ዝተረኣዮ መጽሓፍ ቅዱስ መዝጊብዎ ኣሎ። ነቶም 12 ደቀ መዛሙርቲ ከም ዝተረኣዮም መጽሓፍ ቅዱስ መዝጊብዎ ኣሎ። ነቶም ናይ ኤማውስ መንገደኛታት ንዓኣቶም ከም ዝተገልጸሎም መጽሓፍ ቅዱስ መዝጊብዎ ኣሎ። ኣብ መወዳእታ እውን ጳውሎስ ንዓይ ካብ ኩሎም ቅዱሳን ለጠቕ ንዝብል ድማ ተራእየኒ ኢሉ ድማ ተዛሪቡ ኣሎ። ስለዚ ካብ 500 ንዝበዝሑ ደቀ መዛሙርቲ ኣብ ውሽጢ 40 መዓልቲ በብግዚኡን በብእዋኑን ርእሱ እናገለጸ ንሱ ህያው ከም ዝኾነ፣ ከም ዝተስአ፣ ሞት ኣጽኒዑ ክሕዞ ከም ዘይከኣለ ርእሱ ብምግላጽ ድሕሪ ትንሳኤኡ ከም ዝተገልጸሎም፣ ከም ዝተጋሃደሎም፣ ከም ዝተዛረቦም፣ ህያው ከም ዝኾነ ርእሱ ከም ዘረኣዮም ኣብ መጽሓፍ ቅዱስ ኣብ ብዙሕ ቦታ ተገሊጹ ኣሎ። ኣብዚ ማሪቆስ ምዕራፍ 16 ዘንበብናዮ ክፍሊ ክንርኢ ከለና እውን ሓደ ካብኡ እዩ። ልዕሊና ቁጽሪ 14 እንተንቢብና ከምኡ እዩ ዝብል። ድሕርዚ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ ይብል። ነቶም ተንሲኡ ዝረኣይዎ ኣይኣመንዎምን እዮም እሞ፣ ስለቲ ዘይምእማኖምን ትሪ ልቦምን ድማ ዘለፎም ይብል። ስለዚ ቅድሚኦም እውን ዝተረኣዮም ሰባት ኣለዉ ማለት እዩ። ኢየሱስ ተሲኡ ኢሎም ድማ ዝነገርዎም ካብተን ኣንስቲ ጀሚርና። ስለዚ ኢየሱስ ክርስቶስ ምስ ተሰአ ነቶም ደቂ መዛሙርቲ ተልእኾ ሂብዎም። ነቶም ብስሙ ዝኣመኑ ተልእኾ ሂብዎም። ቤተ ክርስቲያን ብስራሕ ኣብ ምድሪ ዘላ ማለት እዩ። ቤተ ክርስቲያን ማለት ድማ እቶም ብስም የሱስ ክርስቶስ ኣሚንና ምድሓን ዝረኸብና ሰባት ማለት እዩ። ስለዚ ቤተ ክርስቲያን ክንብል ከለና እዚ ገዛ ኣይኮነን። ቤተ ክርስቲያን ክንብል ከለና ንሕና ኢና። ነፍሲ ወከፍና እቶም ብክርስቶስ የሱስ ኣሚንና ዳግም ዝተወለድና ሰባት ናይ ኣምላኽ ማሕደር ወይ ከዓ ቤተ መቕደስ ኣምላኽ ኮይንና ኣለና። ስለዚ ቤተ ክርስቲያን ክርስቶስ ወይ ከዓ ብኻልእ ኣዘራርባ ማሕበር ክርስቶስ ድማ ብተልእኾ እያ ኣብ ምድሪ ዘላ። ስለዚ እቲ ኩሉ ሻዕ እቲ ዝዓበየ ተልእኾና ናተይን ናታትኩምን ናይቶም ብክርስቶስ የሱስ ዝኣመኑ ቅዱሳን ኣመንቲ ተልእኾ ኩሉ ግዜ ክንዝክሮ ኣለና ማለት እዩ። ኩሉ ሻዕሲ መጺና ንሕና ካብ ኣምላክ ክንቅበል፣ ክንጽሊ እሞ ኣምላክ ክሰምዓና፣ ክንልምን እሞ ኣምላክ ክሰምዓና። እንድሕር ሓሚምና መጺና ክጽለየልና እሞ ክንፍወስ፣ ተጨኒቕና ተመጺና፣ ቤት እግዚኣብሔር ክንመጽእ ቃል ኣምላክ ክንሰምዕ እሞ ሰላም ክንረክብ። ሓዚንና እንድሕር መጺና፣ ቤት እግዚኣብሔር መጺና፣ ጸሎትና መሰፍሰፍና፣ እግዚኣብሔር ብቃሉ ምስ ተዛረበና ምጽንናዕ ክንረክብ። ካልእ ካልእ ዝጎደለና ነገራት ኣብ ቅድሚ እግዚኣብሔር መጺና ክመልኣልና ጥራይ ኣይኮነን፣ ናይ ኣምላኽ መደብ ኣብ ልዕሊ ህዝቡ። እስከ ዝተረድኦ ሰብ ኣሜን ይበል። ተልእኾ ኣለና። ኣሜን ዶ? እዚ ኩሉ እኳ ጎይታ ዝገብሮ ክንሱ እምበርከ ኣምላኽሲ ጓሳ እዩ። እግዚኣብሔር ጓሳየ እዩ፣ ዝጎድለኒ ኸዓ የብለይን። ኣብ ልሙዕ ሻኻ ድማ የውዕለኒ፣ ናብ ዝዓርፈሉ ማይ ህይወት ድማ ይመርሓኒ። ንሱ ንነብሰይ የህድኣ፣ ምእንቲ ስሙ ኢሉ ድማ ብመገዲ ጽድቂ ይመርሓኒ ኢሉ። ስለዚ እዚ ኩሉ እኳ እቲ ንዓና ዘድልየና ዘበለ ሓልዮት ኩሉ እግዚኣብሔር እኳ ዝገብሮ ክንሱ፣ ኣምላኽ እኮ ዝገብረልና ክንሱ፣ ናይ መጨረሽታ ዕላማ ናይ እግዚኣብሔር ሓሳብ ግን ንሱ ጥራይ ኣይኮነን። መጽሓፍ ቅዱስ ከምዚ ኢልና ኣሎ፣ ንሱ ይሓልየልኩም እዩ እሞ ንኹሉ ሓልየትኩም ናብኡ ኣውድቕዎ። ኣምላኽ እንታይ ይገብር እዩ? እስከ ይሓሊ እዩ ንበል። ኣምላኽ እንታይ ይገብር? እግዚኣብሔር እንታይ ይገብር? ይሓሊ እዩ። ኣሜን። ይሓሊ እዩ። ኣብርሃም ኣብቲ ጎቦ ዝስዋእ ገንሸል ኣዳሊሉ ምስ ጸንሐ፣ ኣታ ትሓሊ ኣምላኽ ኢልዎ። ስለዚ እግዚኣብሔር ዝሓሊ፣ እዚ ርዱእ ነገር እዩ፣ ርዱእ ነገር እዩ። እግዚኣብሔር ዝመርሕ ኣምላኽ እዩ። እግዚኣብሔር ዝጓሲ ኣምላኽ እዩ። እግዚኣብሔር ዝዕግብ ኣምላኽ እዩ። እግዚኣብሔር ዘጽግብ ኣምላኽ እዩ። ግን እሱ ጥራይ ኣይኮን። ነፍሲ ወከፍና ካብታ ንክርስቶስ የሱስ ከም ግሊ መድሓኒናን ጎይታናን ጌርና ተቐቢልናዮ፣ ንጉስ ናይ ህይወትና፣ ጎይታ ናይ ህይወትና ምስ ገበርናዮ፣ ቃሉ ባና ምስ ሓደረ፣ መንፈሱ ባና ምስ ሓደረ፣ ናይ ክርስቶስ መሰኻኽር ክንከውን ተልእኾ ተዋሂቡና እዩ። ኣሜን። ስለዚ ካብ ናይ ሜንተናንስ ህይወት ወፂና፣ ሓይሊ ተመሊእና፣ ተልእኾ ከም ዘለዎም ሰባት ኣብ ማእኸል ወለዶ እንንቀሳቀስ ክንከውን እዩ ናይ እግዚኣብሔር ሓሳብ። ቤተ ክርስቲያን እግሪ ዘለዋ፣ እግሪ ወንጌል ዘለዋ እትኸይድ እምበር ኣብ ፓርኪንግ ሎት ዝተዓሸገት መኪና ኣይኮነት። ሰሚዕኹምኒ ዶ? ቤተ ክርስቲያን ሲ እግሪ ወንጌል ዘለዋ እትኸይድ፣ እትንቀሳቀስ፣ ተልእኾኣ እትፍጽም ደኣ እምበር ኣብ ፓርኪንግ ሎት ዝተዓሸገት መኪና ኣይኮነትን። ትንቀሳቀስ እያ። እንታይ ደኣ? ትኸይድ እያ፣ ትጓዓዝ እያ። ተልእኾ ድማ ኣለዋ። የሱስ ክርስቶስ ጎይታ እዩ። ስለዚ ቤተ ክርስቲያን ክንብል ከለና ነፍሲ ወከፍና ከም ዝኾነ እናሓሰብና፣ ነፍሲ ወከፍና ምዃንና፣ ናይ ክርስቶስ ቤተ ክርስቲያን፣ ናይ ክርስቶስ ኣካል፣ ናይ ክርስቶስ ማሕበር ነፍሲ ወከፍና ከም ዝኾንና እናሓሰብና ነሰላስሎ ኢና። ንሕና ኢና እቶም ናይ ክርስቶስ ማሕበር፣ ናይ ክርስቶስ ኣካል፣ ናይ ክርስቶስ ቤተ ክርስቲያን ንሕና ኢና። ስለዚ ብተልእኾ ኢኻ ኣብዚ ዘለኻ። ተልእኾ ተዋሂብኪ ኢኺ ኣብ ምድሪ ዘለኺ። ተልእኾ ተዋሂብኒ እየ ኣብ ምድሪ ዘለኹ። የሱስ ክርስቶስ ጎይታ እዩ። እምበር በቃ ከምዚ ናይ ሜንተናንስ ህይወት ዓይነት ንኽነብር ኩሉ ሻዕ ተጸባይ እናኾንኩ፣ ሰንበት ሰንበት ገለ ነገር ጥራይ ሒዘ ንኽኸይድ ጥራይ ኣይኮንኩን ዘለኹ። ሕድሪ ዘለና ሕድሪ ወንጌል፣ ተልእኾ ዘለና ተልእኾ ወንጌል። ኣምላኽ ሲ ካባና እውን ዝጽበዮ ነገር ከም ዘሎ ኣዚና ክንፈልጥ እግብኣና እዩ። ንሕና ጥራይ ኣይኮናን ካብ ኣምላኽ ንጽበ። ኣምላኽ እውን ካባና ጽበ እዩ። ንሕና ካብ ኣምላኽ ንጽበዮ ብዙሕ ነገራት ክህሉ ይኽእል እዩ። እግዚኣብሔር ድማ እሙን እዩ። እግዚኣብሔር እንታይ እዩ? እሙን እዩ። እግዚኣብሔር እሙን እዩ። ኣብ ተስፍኡ እግዚኣብሔር እሙን እዩ፣ ዝገብር ኣምላኽ እዩ። ስለዚ ብንጽበዮ ብንሓቶ ዘበለ እግዚኣብሔር እንታይ እንድሕር ኢልና እሙን ኣምላኽ እዩ። ኢየሱስ ክርስቶስ ጎይታ እዩ። ግን ከምቲ እግዚኣብሔር እሙን ዝኾነ ንሕናኸ እሙናት ዲና እዩ ዘሎ እቲ ሕቶ ሕጂ። ንምንታይ እግዚኣብሔር ካብ ነፍሲ ወከፍና እንታይ ዝገብሮ ነገር ኣሎ? እስከ ዝጽበዮ ንበል። እግዚኣብሔር ካብ ነፍሲ ወከፍና እንታይ ዝገብሮ ነገር ኣሎ? ዝጽበዮ ነገር ኣለዎ። እምበርከ ነፍሲ ወከፍና መክሊት ተዋሂቡና እዩ። ይዕበ ይንኣስ ይውሓድ ይብዛሕ መክሊት ተዋሂብና እዩ። ነሽርፎ ዲና ዘለና ወይስ ኣይነሽርፎን? ኣምላኽ ዝሃበና ዝተፈላለየ ንመንግስቲ ኣምላኽ ዝኸውን ነገር ከም ዝግባእ ንጥቀመሉ ዲና ዘለና፣ ንዓየሉ ዲና ዘለና፣ ንሰርሓሉ ዲና ዘለና? ከም እሙናት ባሮት ኩሉ ሻዕ ገዛእ ርእስና ክንምርምር ግባኣና እዩ። ሓደ መዓልቲ እቲ ዝሃበና ክጸባጸበና እዩ። እዚኣ ጸቢቕና ንፍለጣ። እቲ ወሃቢ፣ እቲ ዓዳሊ፣ እቲ ምንጪ፣ እቲ ዝሃበና፣ እንታይ ዝሃበና? ሓይሊ ዝሃበና፣ ጥዕና ዝሃበና፣ ገንዘብ ዝሃበና፣ ጸጋ ዝሃበና፣ ቅብኣት ዝሃበና፣ ንመንግስቱ ዝኸውን ዘበለ ኩሉ፣ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝበና እዩ ዝብል ኢየሱስ ጎይታ እዩ። ሂብና እዩ። ዘይተቐበልካዮ ነገር እንታይ ኣሎ ኢሉ? ተቐቢልካ ካብ ትኸውን ከ እትኽበር ንምንታይ ኢኻ ኢሉ? እቲ ወሃቢ ክጸባጸበና እዩ። ሕጂ ኣብ ቅድሚ እቲ ወሃቢ፣ ኣብ ቅድሚ እቲ ዓዳሊ፣ ኣብ ግሉጽ እዩ፣ ኣብ ግሉጽ ቦታ ኢልዎ። ከይንሓፍር ሎሚ ተልእኾና እንታይ ክንገብር ግብኣና? ክንፍጽም ግብኣና። መጀመርታ ግን ቀዳመይቲ ነጥቢ ክንሕዛ ዘለና እንታይ እዩ? ብተልእኾ ኢና ኣብ ምድሪ ዘለና። ተልእኾ ማለት እንታይ ማለት እዩ ተልና? ክንዓዮ ዝግብኣና ኣሳይመንት ማለት እዩ፣ ዕዮ ገዛ። ነፍሲ ወከፍና ሲ ስለ መንግስቲ ኣምላኽ፣ ስለ መን? ስለ መን? ስለ መንግስቲ ኣምላኽ። ኣነ ንዓኹም ኢለ ኣይኮንኩን ኣብዚ ደው ኢለ ዘለኹ። ማለት ቀዳማይ ክገልጾ እየ፣ ብጌጋ ከይትርድእዎ። ኣብዚ ደው መበልየይ ሲ ቀዳማይ ሲ ንዓኹም ኢለ ኣይኮንኩ፣ ንዓኹም ኢለ ኣይኮንኩን ኣብዚ ዝመጽእ። ቀዳማይ ዝመጸሉ ዕላማ ተልእኾ ስለ ዘለኒ፣ ሕድሪ ስለ ዘለኒ። ከምኡ እንተኾይኑ ንሰብ ጥራይ ኢልና እንድሕር ኮይንና ክንሕጎስ ከለና ክንመጽእ ኢና፣ ክንኩሪ ከለና ኸዓ ክሕጎስ ከለኹ መጽእ፣ ክኩሪ ከለኹ ኣይመጸኩም እየ ማለት። በቃ እንድሕር ከምኡ ኮይኑ ያ ነፍሲ ወከፍና እውን ከምኡ ማለት እዩ። ንሕና እውን ክንመጽእ ከለና ንሰብ ኢልና እንድሕር ንመጽእ ኮይንና ክንሕጎስ ከለና ክንመጽእ ኢና፣ ክንሓዝን ከለና ወይ ከዓ ዝተፈላለየ ነገር ከጋጥመና ከሎ ከዓ ኣይ ክንመጽእ ኢና። በርከት ኩሉ እንገብሮ ነገር ሲ ምምጻእናስ ንሰብ እዩ ማለት እዩ። ተልእኾ ሕድሪ ወንጌል ከም ዘለና እንድሕር ፈሊጥና ግና ነቲ ዝጸውዓና ኣምላኽ ኢልና ኢና ደው ንበል ማለት። ኣሜን። ብግዚኡን በዘይ ግዚኡን ብጽቡቕ ግዜን ብዘይ ጽቡቕ ግዜን ሕድሪ ወንጌል ኣለና ኢና ንብል ዘለና። ብተልእኾ ኢና ዘለና ኢና ንብል ዘለና። ነፍሲ ወከፍና ተልእኾ ኣለና ኣብ ቤት እግዚኣብሔር፣ ኣብ መንግስቲ ኣምላኽ፣ ኣብ ዕዮ ቤት እግዚኣብሔር ነፍሲ ወከፍና ተልእኾ ኣለና። ሕድሪ ተዋሂበና እዩ። ስለዚ ቀዳማይ ንኣምላኽ ኢልና፣ ካልኣይ ከኣ ንኣምላኽ እነገልግሎ ንሕድሕድና ብምግልጋል እዩ። ኣምላኽ መንፈስ እዩ። ሓደ እኳ ዝረኣዮ የለን። ስለዚ ንኣምላኽ የገልግሎ ኣለኹ ክንብል ከለና ድማ ንሕድሕድና እንታይ ብምግባር እዩ ተልና ብምግልጋል እዩ። ንሕድሕድና ክንገላገል ከለና እዩ ማለት። ነፍሲ ወከፍና ንሕድሕድና ክንገላገል ከለና ኣብ ቅድሚ እግዚኣብሔር ንኻልኦት ሰባት ከነገልግሎም ከለና። ኦኬ፣ ብምንታይ ኢና ኣብ መንግስቲ እግዚኣብሔር እነገልግል? እግዚኣብሔር ዝሃበና መንፈሳዊ ጸጋታት ኣሎ ኢልና፣ መክሊት ኣሎ ኢልና። ስለዚ ኣብ ነፍሲ ወከፍ ሰብ ዝተቐመጠ ጸጋ ኣሎ። ዝተቐመጠ ናይ እግዚኣብሔር ቅብኣት ኣሎ። ዝተቐመጠ ናይ እግዚኣብሔር ህያባት መንፈስ ቅዱስ ኣለዉ። እዚኣቶም ናትና ኣይኮኑን፣ እግዚኣብሔር ዝሃበና እዩ። ኣሜን። ናትና ኣይኮን። ንሕና ዘምጻናዮም፣ ካብ ገዛእ ርእስና ዘምጻናዮም ኣይኮኑን። እግዚኣብሔር ዝሃበና እዩ። ንምንታይ ዕላማ ኢሉ ሂብና? ንመንግስቲ እግዚኣብሔር ንኸነገልግለሎም። ንመንግስቲ፣ ነዚኣ ዕላማ እዚኣ ጥራይ ሂብና። ንኣብነት እግዚኣብሔር ንሓደ ሰብ ናይ ምምሃር ቅብኣት፣ ናይ ምምሃር ጸጋ እንድሕር ሂብዎ፣ ንምንታይ ዕላማ ይሂብዎ ተልና፣ መምህር ተባሂሉሲ፣ በቃ ንኽጽዋዓሉ ኣይኮነ። መምህር እናተባሃለ ንኽጽዋዕ ኣይኮነ። በቲ ናይ መምህርና ጸጋ ግን ንኣካል ክርስቶስ፣ ንማሕበር ክርስቶስ እንታይ ንኽገብር እዩ? ንኸገልግል እዩ። ንኸገልግል። እቲ ህያብ ብመሰረቱ ናይ ኣምላኽ እዩ ኢልና ኣለና፣ ናትና ኣይኮነን። ናትና ኣይኮነን። እቲ ህያብሲ ናይ ኣምላኽ እዩ። ናትና ኣይኮነን። ስለዚ በቲ ኣምላኽ ዝሃበና ህያብ ኢና ኸዓ ንመንግስቲ እግዚኣብሔር እንታይ ንገብር? እነገልግል። ሕጂ እቲ ነገልግለሉ እውን ከምዚ ርሑቕ ዘሎ፣ ፈጺምና ክንረኽቦ ዘይንኽእል ጌርና ክንሓስቦ የብልና። ምሳና ዘሎ ኣምላኽ ዝሃበና ኣብ ኢድና ዘሎ እዩ። በቲ ዝሃበና ኢና ንኣምላኽ ነገልግሎ እምበር ብዘይሃበና ነገር ኣይጥይቐናን እዩ። እግዚኣብሔር እውን ካባና ኣይደልን እዩ። ብዘይሃበና ነገርሲ ኣይጥይቐናን እዩ። ይዕበ ይንኣስ ይውሓድ ይብዛሕ ግን ኣምላኽ ህያባት ሂብና ኣሎ፣ ጸጋታት ሂብና ኣሎ፣ ሓይሊ ሂብና ኣሎ፣ ገንዘብ ሂብና ኣሎ፣ ጥዕና ሂብና ኣሎ፣ ንብረት ሂብና ኣሎ፣ ዕድመ ሂብና ኣሎ፣ ዘመን ሂብና ኣሎ። የሱስ ጎይታ እዩ። እዚ ኹሉ ንመንግስቲ እግዚኣብሔር ንኽኸውን ቀዳማይ ዕላማና ክኸውን ዘለዎ ሓንትስ ንብረትኩም ንወንጌል ጎይታና የሱስ ክርስቶስ ዝበቅዕ ጥራይ ይኹን። ንጎይታ ዘይበቅዕ ንብረትሲ ከይመጸ ኸማን እንተዝተርፍ ምሓሸና። ክሓተና እያ፣ እግዚኣብሔር ክሓተና እዩ ጽባሕ ንጎ። ክንሕተተሉ ኢና። ስለዚ ተሓታታይ ካብ ትኾነሉ እንተዝተርፍ ከማን ይሓይሽ። ዘይነገልግለሉ ጸጋ ካብ ንቕበል እንተዝተርፍ ከማን ምሓሸ ነይሩ ክነግረኩም። ንምንታይ ተልና እግዚኣብሔር ክሓተና እዩ። ክሓተና እዩ። ብዝሃበና ጸጋ እሙናት ኮይና ንኣምላኽ ንመንግስቲ ኣምላኽሲ ኣገልጊልናሉ ዲና ኣየገልገልናሉን እግዚኣብሔር ክሓተና እዩ ጥራይ ዘይኮነስ ክጸባጸበና እዩ። ክጸባጸበና ማለት ሓደ ብሓደ ማለት። እቲ ጌሹ ዝነበረ ሕድሪ ሂብዎም ነቶም ባሮት። እቲ ንጉስ ምስ ተመልሰ እንታይ ገይርዎም? ተጸባጺብዎም እዩ ዝብል። ሓደ ብሓደ እዩ ተጸባጺብዎም። ጎይታ ሕድሪ ሂብና ከይዱ ኣሎ፣ ተልእኾ ሂብና ከይዱ ኣሎ፣ ጸጋ ሂብና ከይዱ ኣሎ፣ ክምለስ እዩ። ክጸባጸበና እዩ። ነፍሲ ወከፍና ኣብ መንበር ፍርዲ ክርስቶስ ክንቀርብ ኢና። ሃዋርያ ጳውሎስ ነዚ እዩ ጸጋ ኣምላኽ ንኾንቱ ከይትቕበሉ እምዕደኩም ኣለኹ። ስለዚ ይከኣል እዩ ማለት እዩ፣ ጸጋ ኣምላኽ ንኾንቱ ክትቅበሎ። ጸጋ ንኾንቱ ክትቅበልሲ ይከኣል እዩ ማለት። ተዋሂብካ ከሎ እቲ ጸጋ እንድሕር ዘየሽሪፍካዮ፣ ተዋሂብካ ከሎ እቲ ጸጋ እንድሕር ከም ዝግባእ ዘይተጠቂምካሉ፣ እግዚኣብሔር እንታይ ይገብረካ? ይሓተካ። ጸጋ ኣምላኽ ንኾንቱ ይቕበል እዩ። እቲ ዘሕዝን ነገር ከኣ እንታይ መሲልኩም? ንሱ እዩ። ሓደ ነገር ኣጸቢቕና ክንፈልጦ ዝግብኣና ነገር ኣሎ። እሱ ድማ እንታይ መሲልኩም? ኩላትና ሓለፍቲ ኢና። 1000 ዓመት ዝነብር ኣሎ ዶ? ኣለና ዶ? ተስፋ ዝገብር ከ 1000 ዓመት ኣነ ዝጸንሕ ኸውን ኢሉ። መጽሓፍ ቅዱስ ነጊርና ኣሎ። እንታይ ኢልና? ዕድመ ሰብሲ ተበዝሐ 70፣ 80 እዩ ይብልና። እዚኣ እታ ኣቨሬጅ ናይ መጽሓፍ ቅዱስ እያ ማለት እዩ። ኦኬ፣ 120 እውን ተኸድና ግን እንታይ እሞ ከይረኣኻ ከይሰማዕኻ ተኾነስ እንታይ ዋጋ ኣለዎ? ምኻድ ይሓሽ ከማን። ማለትሲ ሰብ እናደገፈካስ ምጽናሕ ኣይኮነን፣ ሰብ እናልዓለካ። እተን ንኣምላኽሲ ከነገልግለለን እንኽእል ዕድመስ ሒደት ምዃነን ትፈልጡ ዶ? ክትጎየለን፣ ክትለኣኸለን፣ ክትዓየለን፣ ክትሰርሓለን እትኽእል ካብዘን 70 80 ዓመትሲ ኣዝየን ሒደት ምዃናን ርድኣና ዶ? መሰፋረቕናየን፣ መሰጓደልናየን፣ ምስ ተቖርመማ፣ ምስ ተሸርፋ፣ ሓይልና እናዝሓለ ምስ ከደ፣ ጉልበትና እናዝሓለ ምስ ከደ፣ እቲ ክንጎዮ ዝግብኣና ጉያ ከም ዝግባእ ክንጎዮ ኣይንኽእልን ኢና። ሕጂ እተን ንጎየለን ንኣምላኽ እውን ሒደት ዓመታት፣ ሒደት ግዜ። ስለዚ ኢና ሓንቲ መዓልቲ ከማንስ ከም ምንታይ ክንሪኣ ዘለና? ከም ክብርቲ። ቀዳይ ነገር ዘቋጸረና የለን። ጽባሕ እንታይ ከም ዝኸውን ኣብ ህይወትኩም ኣይትፈልጡን ኢኹም። ጽባሕ ኣብ ህይወትና እንታይ ከም ዝኸውን ኣይንፈልጥን። ኩሉ ግዜ ተዳለኹም ኩኑ እዩ ዝብል። ጎይታ በየናይ መዓልቲ ከም ዝመጽእ ኣይንፈልጥን ኢና። ሓደ ንሕና እውን በየናይ መዓልቲ ናብ ጎይታ ከም ንኸይድ እውን ኣይንፈልጥን ኢና። ክልቲኡ እኮ ናይ ጎይታ ምምጻእ ጥራይ ኣይኮናን ክንሓስብ ዘለና። ንሕና እውን ናብ ጎይታ ክንከይድ ንኽእል ኢና ጽባሕ። ይከኣል እዩ። እንታይ ተገሪሙኩም ዶ? መደባት ስለ ዘለኩም ፕላን? ጽባሕሲ ማንም ሰብ ዝፈልጣ የለን። የለን። ዝሓለፈ እዋን ኣብ ኖርወይ ከይደ ከለኹ፣ ኣነ ቅድሚ ምኻደይ ቅድሚ ሰሙን፣ ሓደ መንእሰይ ወዲ ኣማኒ እዩ፣ ጎይታ ዝፈልጥ፣ ወዲ 23 ዓመት፣ መጽሓፍ ቅዱሱ ከምዚኣ ገይሩ እናንበባ ኣንቢብዋ ኣብታ ዓራቱ ቀሚጥዋ ምስ ደቀሰ፣ ካብኣ ከይዱ። መጺኦም ተረኣይዎ፣ መጽሓፍ ቅዱሱ ጥቓ ዓራቱ ገይርዋ መይቱ ጸኒሕዎ። ወዲ 23 ዓመት። ስለዚ ከምዚ ሓድሽ ነገር ገለ ገለ ኣይትውሰድዎ። ተዳሊኻ ኣለኻ ድዩ? 1000 ዓመት ከም ዝነብሩ ዓይነት ሰባት ጌርና በጠጥ እናበልና ክንመላለስ ፍቓድ እግዚኣብሔር ኣይኮነን። ግዜ የለን፣ ፍጠን፣ ጉየ። ተልእኾኻ ፈጽም፣ ሕድርኻ ፈጽም። የሱስ ጎይታ እዩ። እንጓየየሉ ግዜ እዩ። ኣጸቢቕና ሕጂ ካብ ድቃስ እትትስእሉ ግዜ ከም ዝበጽሐ ነዛ ዘመን እዚኣ እንታይ ግበርዋ ኢሉ? ፍለጥዋ። ስለዚ ኣታ ደቂስካ ዘለኻ ተንስእ፣ ካብ ምዉታት ተንስእ እሞ ክርስቶስ እንታይ ክገብረልካ እዩ? ከብርሃልካ እዩ። ከብርሃልካ እዩ። ስለዚ ሕድሪ ከም ዘለዎም ሰባት፣ ተልእኾ ከም ዘለዎም ሰባት፣ ስራሕ ከም ዘለዎም ሰባት፣ እወ፣ ኮይንና ክንመላለስ ዝግብኣና እዩ። ሕድሪ ከም ዘለዎ ዝፈለጠ ሰብ፣ ስራሕ ከም ዘለዎ ዝፈለጠ ሰብ፣ ጎይትኡ ከም ዝጸባጸቦ ዝፈለጠ ሰብ ድማ መጀመርታ እሙን እዩ ዝኸውን። እሙን ዝገብረካ ጎይታኻ መጺኡ ከም ዝጸባጸበካ እንድሕር ፈሊጥካ እዩ። ኣታ ሕያዋይ እሙን ባርያይ፣ ናብቲ ዝተዳለወልካ ናይ ዘለኣለም ሓጎስ እንታይ ኩን? እቶ። ንእሙናት ጥራይ። ሰማይሲ ኩሉ ሓደ ቦታ ዘለዎ ከይመስለኩም። ሰማይ ዝተፈላለየ ደረጃ ዘለዎ ቦታ እዩ። ኩላትና ጎይታ ተቐቢልና እንዲና፣ ደሓን ጎይታ፣ ገለ ናይ ገለና ዘረባ እንታይ? ጎይታ ጥራይ እንቋዕ ፈለጥኩ፣ በቃ። ጎይታ፣ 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 እንቋዕ ጥራይ ሲኦል ዘይከይድ ኮንኩ። ደስ ዘብል እዩ፣ ጽቡቕ እዩ። ግን ናይ ኣምላኽ ሓሳብ እሱ ጥራይ ኣይኮነን። ክንድሕን ጥራይ ኣይኮነን። ኩሉ ሰብ ክድሕን ዝፈቱ ምስ በለ ብኣዲ ወዲዋ። ናብ ፍልጠት ሓቂ ኸኣ ክንበጽሕ ፍቓድ ኣምላኽ ስሙሉ እዩ። ክድሕን ጥራይ ኣይኮነን። ድሒንካስ ናብ ፍልጠት ሓቂ ድማ ክትበጽሕ። ስለዚ እቲ ኣኽሊልናሲ፣ ኣኽሊላት ዝብሎም ዘሎ እቲ ኣብ መጽሓፍ ቅዱስ ነቶም ቅዱሳን፣ ነቶም ኣመንቲ ዝወሃብ ኣኽሊልሲ እንታይ መሲልኩም? ከም ስቑልካ ኣብዚ ኮፓ፣ ኣብዚ ዘን ንግስታት ገለ ዝገብርኦ ኣብ ርእስና ጌርና ኩላትናስ ከምዚ ከምዚ ክንብል ማለት ድዩ? እቲ ከምኡ ዲና ንስእሎ? ንስእሎ ግን ኣሎ። ኣኽሊል ክበሃል ከሎስ እንታይ ትስእሉ እስከ ንገሩኒ። እ? ኣኽሊል ኣብዚ ርእስኻ ድድፋእ፣ እ? ጌርካሲ ከምዚ ከምዚ ክትብል። ከምኡ እዩ ዝመጻካ እኮ እቲ ስእሊ ኣኽሊል ክበሃል ከሎ፣ ሽልማት፣ እ? ነቶም ዝሰዓረ ኣኽሊል ክወሃቦ ከሎ፣ ቦታ፣ ሽመት፣ ሪዋርድ ክወሃቦ ከሎ ክንብል ከለና ክብል ከሎ መጽሓፍ ቅዱስ ሲ፣ እንታይ እዩ ዝብል ዘሎ ተኢልኩም፣ ናይ ቦታ ፍልልይ እዩ። ኣብ ሰማይ ተፈላለየ ደረጃ እዩ ዘሎ። እቶም ኣመንቲ ዝኸድዎ እዩ ዝብለኩም። ተፈላለየ ደረጃ። ስለዚ ከከም ዓስቢ ናብቲ ናይ እግዚኣብሔር ፕረዘንስን ህላዌን፣ ናብቲ ናይ እግዚኣብሔር ዝፋን እቶም ዝሰዓሩ ፌዝፉል ኮይኖም ኣብ ምድሪ ተልእኾኦም ዝፈጸሙ ዝሽለምዎ ሽልማት እዩ። ደረጃታት ኣለዎ፣ ደረጃታት። ቦታ። መዝገብኩም ኣብቲ ሰራቒ ዘይሰርቆ፣ ነቐዝ ድማ ኩዒቱ፣ ሰራቒ ኩዒቱ ዘይረኽቦ፣ ነቐዝ ድማ ዘየንቅጾ ኣብ ሰማይ ግበሩ ክብለና ከሎ፣ ኣብ ሰማይ መዝገብ ንግበር። ሰብ ኣብዛ ምድሪ ኩሉ ጻዕሩ እንታይ፣ እዚ ኩሉ ንሰርሖ፣ ነብሎ፣ ንጎዮ፣ ገለ መለታት እኮ፣ እ? እንታይ ድዩ ተልኩም? በቃ ገዛ ከነሰርሕ እኮ። ገዛ። እዚ ኩሉ ሰብ ድጎዮ ዘብሎ ቪላ ገዛ ኣብ ኣስመራ ስርሒ፣ በቃ ተወዲኡ። ቪላ ገዛ ኣብዚ ገለ፣ ገለ መኪና ጽቡቕ እዩ። እዚ ሕጂ ሕማቕ ኣይኮንኩን ዝብለኩም ዘለኹ። ክህልወና ጽቡቕ እዩ። ኣነ ግን ካብኡ ሓሊፈ ክዛረበሉ ደልየ ዘለኹ እንታይ፣ ክንደይ ዓመት ኢኻ ክትነብሮ? ኦኬ፣ ብኣንጻሩ ከኣ ርኣይዎ። ኣገዳሲ እንድሕር ኮይኑ፣ ኣገዳሲ እንድሕር ኮይኑ፣ ክሳዕ ክንድዚ ንናይ ምድሪ ነገራት፣ ንናይ ምድሪ ንብረት ከነጥሪ፣ ግዜና፣ ሰዓትና፣ ገንዘብና፣ ሓይልና፣ ብዙሕ ነገር እነጥፍኣሉ እንድሕር ኮይኑ ድማ፣ ኦኬ፣ ነዚአን ሒደት ዓመት፣ 30፣ 40፣ 50 ዓመት ንነብረን ክሳዕ ክንድዚ እንድሕር ኢንቨስት ንገብር ኮይና፣ ንናይ ዘለኣለም ህይወት ትነብሮ። ዘለኣለምስ መቐመጢኻ ንሱ እዩ። ስለዚ ክሽነ ዲኻ ክትቅመጥ? ዋላ ኣብ ዝዓበየ ቦታ ዲኻ ክትቅመጥ? ንዑ ደይትጽዕር። ንናይ ዘለኣለም ቦታ፣ ዘለኣለም መንበሪኻ። ገሊኡ እኮ እዚ ንኣትዎን ኢና ኢለኩም እየ። ክንደይ ደስርዖ ከይበጽሐ ከሎ ግዒዙ እዩ። ንናይ ዘለኣለም ቦታ ግዒዙ እዩ። ተረሲዑ እሱ፣ ካልኦት እዮም ዝወስድዎ። ሰሎሞን እንታይ ኢሉ? ኣብ ምድሪ ዝረኣኽዎ መግደራ፣ ሓደ ዓቢ መግደራ ኣሎ ኢሉ። እሱ ድማ እንታይ እዩ? ካልኦት ዝጸዓሩሉስ ካልኦት ወስድዎ ኢሉ። ናተይን ናታትኩምን ህይወት ምስ ናይ ዘለኣለም ህይወት ምትሓዝ ዘለዎ እዩ። ቀጻሊ እዩ። ስለዚ ነቲ ዘለኣለማዊ ነገር ኢና ኢንቨስት ክንገብር ዘለና። ነቲ ዘለኣለማዊ ነገር ኢና ገዛእ ርእስና ክንውፊ ዘለና። የሱስ ክርስቶስ ጎይታ። ዓለም ክትሓልፍ እያ፣ ፍትወታ ኩሉ ድማ እንታይ ክኸውን እዩ? ክሓልፍ። ሎሚ ዶ ጨብጨብናሉ፣ ሎሚ ዶ ዘለልናሉ፣ ሎሚ ዶ ሰዓሰዓናሉ፣ ኩሉ ክሓልፍ እዩ። ሓዘንኩም ክሓልፍ እዩ፣ ብኽያትኩም ክሓልፍ እዩ፣ ሓጎስኩም ከዓ ክሓልፍ። ኩሉ። ኩሉ። ኤቭሪቲንግ። ሰማይን ምድርን ከማን ክሓልፉ እዮም። ኖ ናትካ ነገር ሰማይን ምድርን ብዓቢኡ ክሓልፍ እዩ። ቦታ ከማን ኣይተረኽበሎምን ይብል መጽሓፍ ቅዱስ። ካብ ቅድሚ እቲ ገንሸልሲ ሃዲሞምስ ቦታ ኣይተረኽበሎምን ይብል። ብዛዕባ ዘለኣለማዊነት ክትሓስብ ከለኻ እኮ እንድሕር ተረዲእካሲ፣ ንዚኦም እቶም ናይ ኣምላኽ ሰባት እኮ በዓል ጳውሎስ፣ መንፈሳዊ ዓለም ብመንፈስ ሪኦም ምስ መጹ፣ ካብ ሕጂ ንሓደ ሰብ ብስጋ ኣይንፈልጦን ኢና ኢሉ። በቃ። ካብ ሕጂ ንኔው ኢሎም ንሓደ ሰብ ብስጋ ኣይንፈልጦን ኢና። ንክርስቶስ እኳ ብስጋ ፈሊጥናዮ እንተነበርና፣ ሕጂ ግና ከምኡ ኣይኮንናን። ንምንታይ? ብመንፈስ ተረዲእና ኢና ኢሎም። ንምንታይ ኢና ክሳዕ ክንድዚ ምስ ምድሪ ተተሓሒዝና? እቲ ህይወትናሲ ምስ ናይ ምድሪ ነገር፣ በቃ እዚኣ ሓሊፋትኒ፣ እዚኣ ኣምሊጣትኒ፣ ክንበኣስ ከነብል ገለ ምስ ናይ ምድሪ ነገር ገዲፍካዮ ክትከይድ ኢኻ። ፈቲና፣ ጸሊእና፣ ገዲፍናዮ ክንከይድ። ተገዲፉ ዝኽየድ እዩ። ሕጂ እዚ ሲ መጀመርታ ካብቲ ኣእምሮና፣ ኣብዚ እንዲ ሓባጣ ጎበጣ ክንደይ ነገር እቲናሉ። እቲ ጸገም እኮ እሱ እዩ። ኣብዚ ሲ ክንደይ ነገር ስለ ዘእተናሉ ቃል ኣምላኽ ሕጂ ንዓኻ ሙዚቃ እዩ ዝኾነካ። በቃ እንታይ ዝብል ዘሎ ሰባኺ ከመይ ገይሩ ክርድኣካ? ኣብ ኣእምሮኻ ብዙሕ ነገር ኣሎ። ስለዚ እግዚኣብሔር ንኤርምያስ ሓደ እዋን እንታይ ኢሉ፣ እቲ ትዛረቦም ዘለኻ ዘረባሲ ሙዚቃ እዩ ኮይንዎም ኢልዎም፣ ጥዑም ሙዚቃ። ስለዚ ደራፋ እዮም ዝሰምዑ ዘለዉ ዝመስሎም ዘሎ ኢልዎ። ቃል ኣምላኽ ከም ሓይሉ ከም መንፈሱ እንድሕር ዘይተረዲእካ ጸገም እዩ። ጸገም እዩ። ጸገም እዩ። ግን ክንነቅሕ ግብኣና እዩ። ኣሜን ዶ? ክንነቅሕ ግብኣና እዩ። ክንነቅሕ። ኣቲ ምርኽቲ ጓል ጽዮን፣ ንማእሰር ክሳድኪ ፍትሕዮ ኢልዋ እግዚኣብሔር። ተንስኢ፣ ንቕሒ፣ እቲ ብሉጽ ልብስኺ ድማ ልበስዮ ኢልዋ የሱስ ክርስቶስ ጎይታ እዩ። በቃ፣ ዳኣሳሰረና ነገር ፈቲሕና ንዘለኣለማዊ ነገር ኢና ተጸዊዕና። ምስ ምድሪ ነገር ጥራይ ኣይትተሓሓዝ እየ ክትብል፣ በቃ፣ ምስ ናይ ምድሪ ነገር ጥራይ። ኩሉ ገዲፍናዮ ክንከይድ ኢና ኢለኩም። በቃ፣ ቁርጹ ሎማዓንቲ ፈሊጥኩም ክትከዱ ኢኹም ካብዚ ቦታ። ኣሜን ዶ? በቃ፣ ድዘለልኩምሉ፣ ድሳዕሳዕኩምሉ ኩሉ ገዲፍኩምዎ ትከዱ ኢኹም። ንብረትኩም፣ ገንዘብኩም፣ ኩሉ። በቃ፣ ኣሜን ዶ? ያ ናይ ሰማይ ነገር ከይንሓስብ ተጸጊምና ኢና። ብናይ ምድሪ ነገር ጥራይ ክንሓስብ። ውሒጥና፣ ናብራ ዝዓለም፣ ሓዳር ዝዓለም፣ በቃ፣ ኤቭሪቲንግ ሲ ውሒጥና፣ በቃ። ዋላ እቲ ኣምላኽ ክንሕጎሰሉ ኢሉ ዝሃበና ጣዖት ኮይኑና። ዝሃበና ሓዳር፣ ዝሃበና ቆልዑት፣ ዝሃበና ገንዘብ፣ ዝሃበና ስራሕ፣ ዝሃበና ጥዕና፣ ዝሃበና ሓይሊ ጣዖት ኮይኑና። ጣዖት። ንኣምላክ ከም ዝግባእ ንኸይነምልኾ ጣዖት ኮይኑና። ንኣምላክ ከም ዝግባእ ከይነገልግሎ ጣዖት ኮይኑና። ተልእኾና ከም ዝግባእ ከይንወፅኦ ጣዖት ኮይኑና። ከይንፍጽም፣ ንቲ ቀዳማይ እግዚኣብሔር፣ ንቲ ያህዌ እግዚኣብሔር፣ ንቲ ኣዶናይ እግዚኣብሔር፣ ንቲ ኤልሻዳይ እግዚኣብሔር፣ ንቲ ዘለዓለማዊ እግዚኣብሔር ቀዳማይ ከይንገብሮ ጣዖት ኮይኖምና። እግዚኣብሔር ግን ቀናእ ኢሉ ኣሎ። ቀናእ ኢሉ ኣሎ። ጣዖት ዝገበርካዮ ሓደ ብሓደ እግዚኣብሔር ከም ዘልዕለን ክትፈልጥ ኣለካ። ቀናእ ማለት ከልዕለን እየ ማለት እዩ። በቃ። እግዚኣብሔር ቀዳማይ እያ። እግዚኣብሔር ቀዳማይ። ንሱ ፍርሓትና ክኸውን፣ ንሱ ምስጋናና ክኸውን፣ ንሱ ኣምልኾና ክኸውን ይግብኦ። ኢየሱስ ክርስቶስ ጎይታ እዩ። ምንም ነገር ምስ እግዚኣብሔር እነመዓራርዮ እነመሳስሎ ነገር ቅድም እግዚኣብሔር ዝኸውን የለን። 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 ዋይ እግዚኣብሔር ከይነገልግሎ ሒዝና ዘሎ፣ ዋይ ንእግዚኣብሔር ንኸይንኸውን ሒዝና ዘሎ፣ ዋይ ናይ ምድሪ ነገር፣ ናይ ሓዳርና፣ ናይ ናብራና እግዚኣብሔር እዩ ቀዳማይ ይብለካ ኣለኹ። ምርጫኹም እሱ ይኹን። በሎም ድማ ናብ ኩሉ ዓለም ኪዱ፣ ንብዘሎ ፍጥረት ድማ ወንጌል ስበኹሉ ኢልዎም። ኢየሱስ ክርስቶስ ጎይታ እዩ። ናብ ብዘሎ ዓለም ኪዱ፣ ንብዘሎ ፍጥረት ድማ እንታይ ግበሩ? ወንጌል ስበኽሉ። ስለዚ ቤተ ክርስቲያን እትኸይድ፣ እትንቀሳቐስ፣ እግሪ ወንጌል ድማ ዘለዋ ደኣ እምበር ኣብ ፓርኪንግ ሎት ዝተዓሸገት መኪና ኣይኮነትን። ኢየሱስ ክርስቶስ ጎይታ እዩ። ትኸይድ እያ፣ ትንቀሳቐስ እያ፣ ትዓይ እያ፣ ትሰርሕ እያ። ምድሓን ናብ ዘድልዮም ተብጽሕ፣ ወንጌል ናብ ዘድልዮም ተብጽሕ፣ ሰላም ናብ ዘድልዮም ተብጽሕ፣ ፈውሲ ናብ ዘድልዮም ተብጽሕ፣ ሓርነት ናብ ዘድልዮም ተብጽሕ ማለት። ሃሌሉያ። ትንቀሳቐስ፣ ትንቀሳቐስ፣ ትጓየ፣ ትጓየ፣ ትጓየ። ኣሜን። መንግስቲ ኣምላኽ ካብ ዮሃንስ መጥመቕ ጀሚራ ብሓይሊ ትደፍእ ኣላ። ደፋእቲ ድማ ብሓይሊ ይዛረብዋ ኣለዉ እዩ ዝበለ። ተናጢካ ኢኻ ትወስድ። ኢየሱስ ክርስቶስ ጎይታ እዩ። ኣሜን ዶ? ትደፍእ እያ ዘላ ኢሉ ኢየሱስ። ኣሜን። ኣብ ስራሕ እዩ እግዚኣብሔር። እግዚኣብሔር ደቀሰ ከይመስለኩም፣ እግዚኣብሔር ኣብ ስራሕ እዩ። ንስኻ ስለ ዝደቀስካስ እግዚኣብሔር ደቂሱ ማለት ኣይኮን። እግዚኣብሔር ኣብ ስራሕ፣ ኣቦ ይሰርሕ ኣሎ፣ ኣነ ኸዓ እሰርሕ ኣለኹ ኢሉ። ኣብቲ እግዚኣብሔር ሱቕ ዝበለ ዝመስለካ እኳ እግዚኣብሔር ኣብ ስቕታ ስራሕ ኣለዎ። ኣሎ። እግዚኣብሔር ዋላ ሱቕ ተበለ ከማን እግዚኣብሔር ኣብ ስቕታ ስራሕ ኣለዎ። ኢየሱስ ክርስቶስ ጎይታ። እግዚኣብሔር ኣብ ስራሕ ይንቀሳቐስ፣ ይዓይ፣ ይሰርሕ። ስለዚ ከም ሕድሪ ዘለዎም ሰባት፣ ከም ዝንቀሳቐሱ ሰባት እምበር፣ ሰንበት ሰንበት መጺኦም ጥራይ ካብ ኣምላኽ ከም ዝቕበሉ ሰባት ጥራይ ኮይንና ዘመንና ክንሕልፎ ኣይግብኣናን እዩ። ሎሚ ንእግዚኣብሔር እንታይ ክገብረሉ እየ ክትብል ይግብኣካ። ሎሚ እግዚኣብሔር ንዓይ እንታይ ክገብረለይ እዩ ዘይኮነስ፣ ሎሚ ንእግዚኣብሔር እንታይ ክገብረለይ እየ? ሃሌሉያ! ሎሚ ንእግዚኣብሔር እንታይ ክገብረለይ እየ? ሎሚ እግዚኣብሔር ንዓይ እንታይ ክገብረለይ ኣይኮነን። ኖ፣ ኖ፣ ኖ። ሎሚ ንእግዚኣብሔር እንታይ ክገብረሉ? ዳዊት ከምኡ ዶ ኣይኮነን ኢልዎ? ንነቢ ናታን ጸዊዑ እኮ ዝበሎ ነገር እንታይ እዩ? ሎሚ ንእግዚኣብሔር መቕደስ ክሰርዓሉ ደሊ ኣለኹ ኢልዎ። ኣታ በጃኻ፣ ኣታ ነቢ፣ እወ፣ ከምዚ ሽግር ኣለኒ፣ ከምዚ ኣለኒ እሞ ጠይቐለይ፣ ንእግዚኣብሔር ጠይቐለይ ድዩ ኢልዎ? ቴሌፎን ደዊልና ገሌና ርሑቕ ዓዲ ኢና ንድውል ክንሓትት ከም ጠንቆልቲ። ነቢያት ክንሓትት። ፍለጡለይ። ያ ህዝቢ እግዚኣብሔር ክወድቅ ከሎ ናይ እግዚኣብሔር ሰባት ሓሳብ ኣምላኽ ዝተረድኦም፣ ዓላማ እግዚኣብሔር ዝተረድኦም፣ ንምንታይ ይነብሩ ከም ዘለዉ ዝተረድኦም፣ ንእግዚኣብሔር እንታይ ክገብረሉ እዮም ዝብሉ። ዘመነይ ከይተወደአ ከሎ፣ ዓመታተይ ከይተወደአ ከሎ፣ ኢየሱስ ክርስቶስ ጎይታይ፣ ኣብተን ዝሃበኒ ዘመን ንእግዚኣብሔር እንታይ ክገብረሉ? ስለዚ ተጻሒፉሉ፣ ተጻሒፉሉ፣ ኣብ ቃል ኣምላኽ ተጻሒፉሉ። ዳዊት ድማ ብዘመኑ ንፍቓድ እግዚኣብሔር ምስ ኣገልገለ። ኢየሱስ ጎይታ እዩ። ተጻሒፉሉ፣ ተጻሒፉሉ፣ ብዛዕባኡ ተጻሒፉ። እንታይ ተጻሒፉ? ብላሽ ካብ ክንድዚ ዓመተ ምህረት ተወሊዱ፣ ብክንድዚ ዓመተ ምህረት መይቱ ጥራይ ኣይተጻሓፈን ኣብ መቓብሩ። ክንደይ ታሪኽ ዘይብሎም ሰባት ኣለዉ። ከምዚ ዓመተ ምህረት ተወሊዱ፣ ከምዚ ዓመተ ምህረት መይቱ። በቃ። ኩሉ መቓብራት ከምኡ ይመልእ። ከድኩም ክትርእይዎ ከለኹም፣ እገለ እገለ፣ ብከምዚ ዓመተ ምህረት ተወሊዱ፣ ብከምዚ ዓመተ ምህረት ድማ መይቱ። ናብ ናይ ዳዊት መቓብር እንድሕር ከድኩም ድማ፣ ዳዊት ድማ ብዘመኑ፣ ሃሌሉያ፣ ንፍቓድ ኣምላኽ ምስ ኣገልገለ፣ ዓረፈ፣ ናብ ኣቦታቱ ድማ ተጸንበረ ይብል። ኣታ ኮ ብኸንቱ ይሕለፍ ዘመንካ ግደፍ። ብኸንቱ ይሕለፍ ዘመን ክትጠዓሱሉ ኢኺ። እ? ብኸንቱ ሓንቲ መዓልቲ እኮ ኣሕዋተይ ትሓልፍ ነገር ኣይሃለወና። ሎሚ ክተሲእና ክንከይድ ይግብኣና እዩ። በቃ መንፈስና ክትስእ ይግብኦ እዩ። እ? ሎሚ ንእግዚኣብሔር እንታይ ክገብረሉ በቃ ክጸሓፈልካ በቃ። እ? ሓሊፎም ቅድሚ ሽሓት ዓመት ሓሊፎም ብኦም ንዛረብ ኣለና። ንምንታይ? ንኣምላኽ ኣኽቢሮሞ ሓሊፎም። ያ ኣኽቢሮሞ ስለ ዝሓለፉ። በቃ እግዚኣብሔር ከኣ እንታይ ኢሉ ኣሎ? እቶም ዘኽብሩኒ ከኽብሮም እየ። ንኤሊ ከምኡ እንዲ ኢልዎ። እቶም ዘኽብሩኒ ከኽብሮም እየ፣ እቶም ዝንዕቁኒ ከኣ ክሓስሩ እዮም። ንስኻ ከኣ ኢልዎ፣ ካባይ ንላዕሊ ንደቅኻ ስለ ዝፈተኻ ኢልዎ። ንደቅኻ ስለ ዝፈተኻ፣ ደቅኻ ጽባሕ ንግሆ ካብ ክህነት ክባረሩ እዮም። ንሓንቲ ቁራስ እንጌራ ኢሎም ኣገልግሎት ክሓቱ እዮም ኢልዎ። ኣነ ኸኣ ከም ልበይ ገይሩ ዘገልግለኒ ሰብ ረኺበ ኣለኹ ኢልዎ። በቃ ለመንቲ ኮይኖም ክተርፉ እዮም ዘርኢ ዘርእኻ ኢልዎ። ካህናት እዮም እኮ ነይሮም። ካህናት ዝነበሩ ሰባት እግዚኣብሔር ኣባሪርዎም። ካብ ንዓይ ንደቅኻ ፈቲኻ ኢልዎ። ያ፣ ካብ ንዓይ ንደቅኻ ኣኽቢርካ ኢልዎ። እግዚኣብሔር ቀዳማይ። እግዚኣብሔር እንታይ እዩ? እግዚኣብሔር ቀዳማይ እዩ። ሃሌሉያ። እግዚኣብሔር እንታይ እዩ? ቀዳማይ። በቃ እግዚኣብሔር ቀዳማይ። እግዚኣብሔር ቀዳማይ። ቀዳማይ። እግዚኣብሔር እንታይ እዩ? ቀዳማይ። ተልእኾ ከም ዘለዎም ሰባት ኣብ ምድሪ ንንበር። ወንጌል መንግስቲ ኣምላኽ ከም ዘስፍሑ፣ ወንጌል መንግስቲ ኣምላኽ ናብ ትውልዲ ከም ዘብጽሑ፣ ወንጌል መንግስቲ ኣምላኽ ንፍጥረት ከሎ፣ ሃሌሉያ፣ ከም ዘበስሩ ኢየሱስ ጎይታ እዩ። እዛ ዓለም እዚኣ ትርእይዋ ዘለኹም እኮ ንሓዊ እያ ትሓልያ ዘላ። እ? ዓለም ንባዕሉ እኮ መዓስ እዩ ዝነቱግ እያ ትብል ዘላ ሕጂ። መዓስ እዩ? ውግእ፣ ወረ ውግእ፣ እ? መዓስ እዩ? በቃ እጽበዩ እዮም እኮ ዘለዉ። እዛ ኸዓ ኣራጢጥካ ኣለኻ። ንሓዊ ትሓልያ ኣላ ኢልና ኣሎ። ፍጥረት ኩሉ ኣብ ቅድሚኡ ብረስኒ ክመክኽ ኢልዎ። በቃ ዓለም ክትሓልፍ እያ ፍትወታ ኩሉ ኸዓ። ከይሓለፈት ከላ ግን ዘይሓልፍ ታሪኽ ስራሕ። ዘለዓለማዊ ጻውዓ ዘለና ሰባት ኢና። ኣብ ምድሪ ግን እወ ብምኽንያት ተልእኾ የሱስ ጎይታ ኢልዎም እንዲ ኪዱ ናብ ብዘሎ ፍጥረት። ሎሚ መእተዊ ኢና ክንገብረሉ ንዚ ነገር እዚ። ከመይ ኢልና ከም ንኸይድ እንታይ ከም ንገብር ክንርኢ ኢና ኣብ ዝመጽእ ዘሎ እዋን። በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከኣ ወንጌል ስበኽሉ። ዝኣመነን እተጠምቀን ክድሕን፣ እቲ ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውጽኡ፣ ብሓድሽ ልሳን ክዛረቡ፣ ኣትማን ክሕዙ እዮም። ዝቐትል እንተሰተየ ከኣ ኮቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ እዮም፣ ንሳቶም ድማ ክሓውዩ እዮም። ናይ ተኣምራት ህይወት እትነብር ራዩ። ኣነ እንታይ እየ ዝብል መሲልኩም? ክርስትያን ተኣምራት ኣየድልዮን። ተኣምራት ንዘይኣመንቲ እዩ። ንሕና ገማጢልናዮ ኮይንና ኢና እምበር፣ ተኣምራት ንዘይኣመንቲ እዩ። ቃል ኣምላክ ከምኡ እዩ ዝብል። ሓጥእን ዘማውን ወለዶ ተኣምራት ይደሊ። መን እዩ ተኣምራት ዝደሊ? ሓጥእን ዘማውን ወለዶ። በቃ እምነት ዘይብሎም ሰባት መጺኦም ናብ ጎይታ የሱስ ክርስቶስ ርኢና ክንኣምንሲ እንታይ ተኣምራት ትገብር ኢሎም። እምነት የብሎም። ስለዚ እንታይ ኢሎሞ? ርኢና ክንኣምን እንታይ ተኣምራት ትገብር ኢሎም። የሱስ ክርስቶስ ከኣ ከምዚ ኢልዎም፣ ሓጥኣን ዘማውን ወለዶ ትእምርትን ተኣምራትን ይደሊ፣ በዘይ ትእምርቲ ዮናስ ግና ካልእ ትእምርቲ ኣይወሃበኩምን እዩ። እንታይ ዝብሎም ዘሎ? ወዲ ሰብ መይቱ ብሳልሰይቲ መዓልቲ እንታይ ክኸውን እዩ? ክትስእ እዩ ዝብሎም ዘሎ። ትእምርቲ ዮናስ እሱ እዩ። ሰለስተ መዓልቲ ብከብዲ ዓሳ ከም ዝጸንሐ፣ ድሕሪ ሰለስተ መዓልቲ ካብ ከብዲ ዓሳ ከም ዝወጸ ማለት እዩ። ትእምርቲ ዮናስ፣ በጀካ ትእምርቲ ዮናስ ካልእ ኣይወሃበኩምን ኢልዎ። ኣማኒ ዝተጸውዖ ጸውዓ ናይ ተኣምራት ህይወት ክነብር እዩ። ናይ ተኣምራት ህይወት ምንባርን ተኣምራት እናተጸበኻ ምንባርን በበይኑ። እቶም ዝኣመኑ ኢልና፣ ብስመይ ዝኣመኑ፣ ብወዲ ኣምላኽ ዝኣመኑ፣ ብክርስቶስ ዝኣመኑ ኢሉ፣ ብስመይ ኣጋንንቲ ከውፅኦም። ስኻ ኢኻ ናይ ተኣምራት ናብራ ትነብር፣ ኣጋንንቲ እናሳደድካ ትነብር። ኣጋንንቲ ኣይኮነን ዘሳድደካ፣ እንታዋይ ኣጋንንቲ? እስከ ተኣኻኺቦም ይምፁ። መን እዩ፣ መን እዩ? እስከ ይምፁ፣ እስከ ተኣኻኺቦም ይምፁ። ደጌታት ሲኦል እስከ ተኣኻኺቦም ይምፁ። ሕጂ ድዮም ኣጋንንቲ ባና በፂሖም ክብርትዑ? ብስመይ ኣጋንንቲ እንታይ ክገብሩ እዮም? ከውፅኦም። ዋላ ኣብዚ ተዘይመፁ ኣብ ሰፈሮም ከነርክበሎም ኢና። የሱስ ክርስቶስ ጎይታ። ኣብ ሰፈር ጸላእትኻ እዩ ምሽባር ዝኸውን። ኣብ ሰፈር ጸላእትኻ እዩ ናዕቢ ዝኸውን። ኣብ ሰፈር ጠንቆልትን ኣስማቴናታትን እዩ ነውፂ ዝኸውን። ኢየሱስ ጎይታ እዩ። ኣነ ክሓልፍ ከለኹ ጸላእተይ ኣብ መገዶም ይውደቑ ኢሉ። ወደሬናታተይን ጸላእተይን ባዕላቶም ወደቑ እሞ ተዛብዑ ይብል ኢየሱስ ክርስቶስ ጎይታ እዩ። ብስመይ ሽም የሱስ ክርስቶስ ኣብ ሰማይ፣ ሽም የሱስ ክርስቶስ ኣብ ምድሪ፣ ሽም የሱስ ክርስቶስ ኣብ ትሕቲ ምድሪ፣ ሽም የሱስ ክርስቶስ ኣብ ሲኦል፣ ሽም የሱስ ክርስቶስ ኣብ ሰፈር ጸላእትና። ሓያል እዩ፣ ሓያል እዩ፣ ሓያል፣ ሓያል እዩ። ሼፓዳሳ ያራባሶ። ስም የሱስ ክርስቶስ ስሙ ክጽዋዕ ከሎ፣ ስም ዘበለ ብስም የሱስ ክርስቶስ ክንብርከኽ፣ ልሳን ዘበለ ድማ ብስም የሱስ ክርስቶስ እልል ክብል ይብል። ሃሌሉያ! ሕልቅነት፣ ስልጣናት፣ ናይ ጸልማት ገዛእቲ ዓለም፣ መናፍስቲ እከይ፣ የሱስ ክበሃል ከሎ ይድፍኡታ፣ ይሰግዱ፣ ይንብርከኹ፣ ይንቀጥቀጡ። ይንቀጥቀጡ፣ ይንቀጥቀጡ። እዛ ኣኽራን እንተተናወፀ፣ ምድሪ ድማ እንተንቀጥቀጠት፣ ንሕናስ ኣይንፈርሕን ኢና። ምንም፣ ምንም፣ ምንም። ኣነ ምንም ድንብርፅ ዝብለኒ ሰብ ከይመስለኩም። ኖ፣ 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 ኖ። ዓለም ሙሉእ ሰላማዊ ሰልፊ ገይራ ኣብ ቅድመይ እንተትኸውን ድንብርፅ ዝብለኒ ይኮን። ተመስገን ድንብርፅ ክብሎ ኢልኩም ድሕሪ ሓሲብኩም ተጋጊኹም ኣለኹም። ተጋጊኹም ኣለኹም። ይደኖም። ብመን ከም ዝኣመንኩ እፈልጥ እየ። በቃ ተወዲኡ። ብመን ከም ዝኣመንኩ እፈልጥ። ያ። ጌም ኣይትፃወት። ያ። ዓለም ብምሉእ እንተትእከብ፣ I don't care። ያ። መን ከም ዝጸውዓኒ እፈልጥ እየ። ንመን ከም ዘገልግል እፈልጥ እየ። ንመን ከም ዝነብር እፈልጥ እየ። ኢየሱስ ክርስቶስ ጎይታ እዩ። ምንም ደጌታት ሲኦል ድማ ብምንም፣ ምንም፣ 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 ምንም ነገር ክገብሩ ይክእሉ። ምንም። ኣምላኽ ሰማይ ድማ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ኣድራሽኦም በቃ ኣብዚ ኢየሱስ ክርስቶስ ጎይታ። ኣድራሽኦም ኣብዚ። ኢየሱስ ጎይታ እዩ። ኣድራሽኦም እናተረግጸ እዩ ዝነብር። በቃ። ሰይጣን ከኣ ኣብዚ ሕሞት ሃሪምካዮ ናይ ግድን እዩ ግብረ መልሲ ክገብር። በቃ። እወ፣ ሓዊ ተንዲድካዮ ደኣ ወጽእ። ጳውሎስ እኮ ሓዊ እናንደደ ከሎ እዩ ተመን ወጺኡ። ኣይኮነን? ተመን ወጺኡ፣ ተመን። ተመን ወጺኡ ሲ፣ እንታይ ገይርዎ ብል? ነኺስዎ። ስለዚ፣ እቶም ዝርእይዎ ዝነበሩ ሰባት ከኣ በቃ ሰብ ከኣ ጃጅሜንታል እንድዩ፣ እዚ ቀታሊ ሰብ ክኸውን ኣለዎ ኢሎም። በቃ ክኸውን ኣለዎ። እዚ ካብ ባሕሪ እኳ ተመሎቐሲ ኣብዚኣስ እንታይ ረኺብዎ? ተመን ኩላ ተዛሪባ ኣይኮን? ጸግ ኣቢሉ ናብታ ሓዊ እትይዎ። ተጠቢሱ ጠራዕራዕራዕራዕራዕራዕ። ሓዊ ኣሎ ዝጠብስ፣ ዝልብልብ። ክትልብለብ ኢኻ ክበሎ ጥራይ። በቃ። ያ። ጠራዕራዕ ኢሉ። ድሕሪ እንታይ ኢሎም? እዝስ ኣምላኽ እዩ። ተመን ነኺስዎስ ምንም ድምብርጽ ዘይብሎ። መልሓስካ ክለውጠካ እግዚኣብሔር። ደሓመኻዮ ክትቁርጥሞ ክውሕጠካ፣ ክጽግመካ እዩ። እ? ክልተ ሻዕ እዩ ዘዛርብ እግዚኣብሔር። ስለዚ እንዛረቦ ንፈልጥ ኣለና። ናይ እግዚኣብሔር ህዝቢ ብማንም ኣጋንንታዊ ምፍርራሕ ኣይፈርሕን። ኢየሱስ ክርስቶስ ጎይታ። ክፈርሕ ዘለዎ ሰይጣን፣ ክፈርሑ ዘለዎም ኣጋንንቲ እዮም። ኣሜን ዶ? ክፈርሑ ዘለዎም፣ ክንቅጥቀጡ ክፈርሑ ዘለዎም። ንምንታይ? ተዳልዩሎም ኣሎ ፍርዲ። ኢየሱስ ክርስቶስ ጎይታ። ብስመይ ኣጋንንቲ ከውፅኦም። ወዲ ኣምላኽሲ ግብሪ ዲያብሎስ ከፍርስ ንዚኡ ዝተገልጸ ኢየሱስ ክርስቶስ ጎይታ እዩ። ሃሌሉያ! ግብረ ዲያብሎስ ከፍርስ፣ ስራሕ ዲያብሎስ ከፍርስ ነዚኡ ዝተገልጸ። ንዲያብሎስ ተቃወሞ፣ ንሱ ድማ ካባኻትኩም ክሃድም ይብል። ፈልጥ እዩ እኮ፣ ሰይጣን እኮ ፈልጥ እዩ። ዘይፈልጡ ሰባት እኮ ኣብቲ ቤተ መቕደስ ኮይኖም ከለዉ፣ እቲ ቤተ መቕደስ ከለዉ፣ ቀዳማይ ንየሱስ እኮ ዝፈለጦ እቶም ሰባት ድዮም ፈሊጦሞ መሲሉ? ፈሊጦሞ እቶም ዘገልግሎም ዘነ ኣይኮ፣ መን ይፈሊጥዎ? ኣብቲ ቤተ መቕደስ ዝነበረ ኣጋንንቲ ድማ ንየሱስ ኣብቲ ቤተ መቕደስ ደው ኢሉ ምስ ረኣዮ፣ "የሱስ ናዝራዊ ፈሊጠካ ኣለኹ" ዝበለ ንሱ እዩ። እሶም ደኣ ኣበይ ፈሊጦሞ? "ፈሊጠካ ኣለኹ፣ ምሳኻ እንታይ ኣለና ኣነ? ከተጥፍኣና ቅድሚ ግዜና መጺኻ?" ኢልዎ። ክትጠፍእ እወ፣ የሱስ ክርስቶስ ጎይታ እዩ። ንምንታይ? የሱስ ክርስቶስ ግብሪ ዲያብሎስ፣ ስራሕ ዲያብሎስ ከፍርስ እዩ። እንታይ ኮይኑ? ተገሊጹ። ንእሱራት ክፈትሕ እዩ ተገሊጹ። ንዘይደሓኑ ናብ ምድሓን ከምጽእ እዩ ተገሊጹ። ንዝጠፍአ ወለዶ ክመልስ እዩ ተጸዊዑ። ኢየሱስ ክርስቶስ ጎይታ እዩ። ሃሌሉያ! መርገም ናይ ወለዶ ክሰብር እዩ ተገሊጹ። ታዋይ ኣጋንንቲ እዩ ዝቐውም። ታዋይ ኣጋንንቲ እዩ ዝቐውም። ስመይ ኣጋንንቲ ከውፅኦም። ተልእኾ ኣሎ፣ ኣብ ቤተ ክርስቲያን ተልእኾ ኣሎ። ኣዳም ኣብ ሕሙማት ኮምብር እዮም፣ ንሶም ድማ ክሓው እዮም። ብሓድሽ ልሳን ከዛረብ እዮም ኢሉ ኢየሱስ ክርስቶስ ጎይታ እዩ። ንሳቶም ድማ ይብለና፣ ጎይታ የሱስ ምስ ተዛረቦም ናብ ሰማይ ዓረገ፣ ተልእኾ ሂብዎም ዓሪጎም። ኣብ የማን ኣምላኽ እውን ተቐመጠ። ንሳቶም ድማ ወፂኦም ኣብ ኩሉ ሰበኹ። ኣበይ? ኣብ ሓደ ቦታ? ኣብ ሓደ ቦታ? ኣብ ኩሉ እስከ በሉ። ኣብ ኩሉ። ካብ የሩሳሌም ጀሚሮም ኣብ ይሁዳ፣ ካብ ይሁዳ ጀሚሮም ኣብ ሰማርያ፣ ኣብ ሰማርያ ጀሚሮም ክሳብ ወሰን ምድሪ እናጠሓሱ ኸይዶም። መን ሒዝዎም እስከ? መን ሒዝዎም? ከይወፁ ከይኮዱስ እስከ መን ይሒዝዎም እስከ ንገሩ። እንታይ ወይ ኣጋንንቲ ይሒዝዎም? ክሳብ ወሰን ምድሪ ኸይዶም። ወንጌል መንግስቲ ኣምላኽ ሒዞም። ኣብ ኩሉ ሰቢኾም። የሱስ ተሲኡ እዩ ኢሎም ሰቢኾም። ነቲ ንስኻትኩም ዝሰቐልኩሞ የሱስ ናዝራዊ፣ እወ፣ ሞት ኣጽኒዑ ክሕዞ ስለ ዘይከኣለ፣ ኣምላኽ ኣቦታትና ካብ ማእሰር ሞት ፈቲሑ ተሲእዎ እዩ። ስለዚ ብዘላ ቤተ እስራኤል ትፍለጥ ኢሎሞም። እቶም ፈራሓት ዝነበሩ ትብዓት ተመሊኦም። ትንሳኤ የሱስ ክርስቶስ ከበስሩ ጀሚሮም። ትንሳኤ ዝሰምዐ ኸዓ ኩሉ ምድሓን ረኺቡ። እቲ ኣብ ጸልማት ዝነብር ዝነበረ ህዝቢ ዓቢ ብርሃን በርሃሉ ይብል። ድነ ሞት ክቕንጠጥ ጀሚሩ። የሱስ ተሲኡ ክትብል ከለኻስ ድነ ሞት እዩ እኮ ዝቕንጠጥ። የሱስ ስሌኻ ተሲኡ እዩ። የሱስ ስሌኻ መይቱ እዩ። የሱስ ስሌኻ ተሲኡ እዩ ኢልካ ክትእውጅ ክትዛረብ ከለኻ ድነሞት ይቕንጠጣጣ። ኢየሱስ ክርስቶስ ጎይታ እዩ። ናይ ወለዶ መርገም ይሰባበር። ሃሌሉያ። ኣብ ማእኸል ወለዶ ብርሃን ይረአ። እዚ ዲያብሎ ጫውጫው ተበለ፣ I don't care. Don't care. ሓንሳእ ዝመተ ሰብ ክልተ ሞት የለን። ክልተ ሞት ኣሎ ድዩ? የለን። ሓንሳእ እኮ ሞት። በቃ። ሓንሳእ እንድሕር ሜትካ ተወዲኡ። ሰብ ከይመውት ኢሉ እዩ ዝፈርሕ። ሓንሳእ እንድሕር ሜትካ ግን ሜትካ እዩ፣ ተወዲኡ። የሱስ ሲ ኣብቲ መስቀል ስሌና ምስ መተ፣ የማን ጸጋሙ ኸኣ ተሰቕሉ ነይሮም፣ ዝሞቱ ዝመስሉ ምስኡ። እቶም ወታደር ከኣ ሜትካ ዲኻ ኣይመትካን ቸክ መግበር ኣለዎ። ኲናት እዩ። ከይዶም ውግእ ተበልዎስ ኢሉ እቲ ሓደ ኣሎ፣ ኣውሪድኩም ክመውት ስበርዎ ዓጽሙ ኢሎሞም። ስለዚ ከም ዘይመተ ስለ ዝፈለጡ ኣውሪዶም ዕጽምቶም ሴሮሞም እዩ ዝብል። ክሞቱ። ንየሱስ ክርስቶስ ምስ ወግእዎ ድማ ደምን ማይን ካብ ጎኑ ወጸ። መይቱ እዩ። ዋላ ተወግእዎ ዋላ ተበልዎስ መይቱ እዩ። ከም ዘይመትና ንፍለጥ። እንታይ ሓደ ነገር ክትንክፈና ከሎ ኢ ትብሉ ተኾንኩ ኣይመትካን እያ። መትካን። ሓንሳእ እንድሕር ሜትካ ሜትካ እዩ፣ ተወዲኡ። ክትንከፉ ከለኹም ኢኹም ትፍለጡ። ሜትካ ዲኻ ኣይመትካን። ግብረ መልሲ ክትህብ ከለኻ ኣይመትካን ማለት እዩ። ድመተ ግብረ መልሲ ይህብኒ። ወንጌል ጥራይ ድሰብኽ። ወንጌል ንዝኣምን ዘበለ ኩሉ ሓይሊ ኣምላኽ ኢልዎ። በቃ ኢየሱስ ጎይታ እዩ። ኩላትና ንጸሊ። ሎሚ እግዚኣብሔር ብቓሉ ገይሩ ተልእኾና ኣዘኻኺርና ኣሎ። ኣብ ምድሪ ዘለኻዮ ዕላማስ ብተልእኾ እዩ። ኣብ ምድሪ ዘለኽዮ ዕላማስ ብተልእኾ እዩ። ወንጌል መንግስቲ ኣምላኽ ንፍጥረት ኩሉ። ሃሌሉያ። ንፍጥረት ኩሉ ወንጌል መንግስቲ ኣምላኽ ከነበስሮ። ወንጌል መንግስቲ ኣምላኽ ንፍጥረት ኩሉ ከነብጽሕ ብዝተዋህበና ጸጋ፣ ብዝተዋህበና ሓይሊ፣ ብዝተዋህበና ገንዘብ፣ ብዝተዋህበና ንብረት፣ ሓንትስ ንብረትኩም ንወንጌል ጎይታና የሱስ ክርስቶስ ዝበቅዕ ጥራይ ይኹን ኢልና ናይ እግዚኣብሔር ቃል። ህይወትና፣ ግዜና፣ ዘመንና፣ ዓመታትና፣ ትሕዝቶና፣ ኣምላኽ ዝሃበና ዘበለ ኩሉ ጸጋታት ንመንግስቲ እግዚኣብሔር ክኸውን። ሃሌሉያ፣ ሃሌሉያ። ኢየሱስ ልበይ ኣለዓዕሎ እስከ ንበሎ ሎሚ ንእግዚኣብሔር። ልበይ ኣለዓዕሎ ንወንጌል፣ ንመንግስቲ እግዚኣብሔር፣ ነቲ ዝተጸዋዕኽዎ ጽዋዓ፣ ንመንፈሰይ እግዚኣብሔር ኣለዓዕሎ ክንብሎ ኢና። Thank you, Lord. ውሳኔ ንግበር። ውሳኔ ንሰብ ልውጦ እዩ። እግዚኣብሔር ቀዳማይ ክኸውን ኣብ ህይወትና። ዝሕዘና ዘበለ ምድራዊ ነገራት ኩሉ ኔው ንበሎ። ኣየፍቅደልካን እየ በልዎ። ኣብ ህይወተይ መላኺ ክትከውን ኣየፍቅደልካን እየ። እግዚኣብሔር እዩ ቀዳማይ በሎ። ንእግዚኣብሔር ዝነብር ሰብ እየ። ንሓላፊ ነገር ኣይግዛእን እየ ንበሎ እስከ። ውሳኔ ንግበር። ውሳኔ ንሰብ ልውጦ እዩ። ውሳኔ ንሰብ ልውጦ እዩ። ዝተረፈኒ ዘመን ኩሉ ንጎይታ ክኸውን፣ ዝተረፈኒ ዘመን ንኽብሪ ኣምላክ ክኸውን፣ ዝተረፈኒ ዘመን፣ ሃሌሉያ። ንስኻ ትኸብረሉ ዘመን ክኾነለይ ኣብ ህይወተይ። ንስኻ ትነግሰሉ ዘመን። ሃሌሉያ፣ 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 ሃሌሉያ። ንዓኻ ምንባር ክመሃሮ እግዚኣብሔር። መዓልትታተይ፣ ዓመታተይ፣ ዘመነይ ኩሉ ንዓኻ ዘርኢ፣ ንዓኻ ዘንጸባርቕ ክኸውን። ኣብ ስርሐይ፣ ኣብ ትምህርተይ ንስኻ ክትረአ፣ ኣብ ኣገልግሎተይ ንስኻ ክትረአ፣ ኣብ ቤተይ፣ ኣብ ሓዳራይ ንስኻ ክትረአ፣ ኣብ ደቀይ፣ ኣብ ዘርኢ ዘርአይ ንስኻ ክትረአ፣ ኣብ ማእኸል ወለደይ ንስኻ ክትረአ፣ ናተይ ዘበለ ኩሉ ንዓኻ ዘርኢ ክኸውን በልዎ። ሽያላባሳ ያላባርዶ ፔዲያሳ የሌበርዲዮሳ ላባኖ። እግዚኣብሔር ኣምላኽ። ሃሌሉያ፣ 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 ሃሌሉያ። ሓሳባተይ ብሰማያዊ ነገር ይመላእ እስከ ንበሎ ንጎይታ ሎሚ። ሓሳባተይ ብዘለኣለማዊ ነገር ይመላእ። ሓሳባተይ ብመንፈሳዊ ሓይሊ ይመላእ እግዚኣብሔር። ሓሳባተይ ብመንግስቲ ኣምላኽ ይመላእ። ሓሳባተይ ብናይ ክርስቶስ ነገር ይመላእ ንበሎ። ሺያላባባባባ ያላባ ሶፔዲያ። እስከብ ዘለናዮ ደው ኢልና ኣእዳውና ኣልዒልና ኣብ ቅድሚ እግዚኣብሔር ኮይና ክንጽሊ ኢና ንውሕዳት ደቃይቕ። ሓይሊ ምልኣኒ ጎይታ ክንብሎ ኢና። ንወንጌል ክነብር፣ ንመንግስቲ እግዚኣብሔር ክነብር፣ ነቲ ዝጸዋዕኻኒ ጽዋዓን ተልእኾን ክነብር፣ ነቲ ዘይሓልፍ፣ ዘይጽምሉ፣ ዘይበርስ፣ ዘለኣለማዊ ነገር ክነብር፣ ኦ እግዚኣብሔር፣ ሓይልኻ ናብ ህይወተይ ይምጻእ እስከ በልዎ። ቅድሚ እግዚኣብሔር ከናፍርና ከፊትና ንጸሊ። ቃልካ ኣብ ህይወተይ ይፈጸም፣ ቃልካ ኣብ ህይወተይ ይስራሕ፣ ቃልካ ኣብ ህይወተይ ይብቆል። መንግስቲ ኣምላኽ ኣብ ህይወተይ ብሓይሊ ትድፋእ በልዎ። ኣብ ምእታወይ ኣብ ምውፀይ ክሉ መስካሪ ናይ ክርስቶስ ክኸውን። መስካሪ፣ መስካሪ ናይ ክርስቶስ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሼካ ያላባ ሴፔዲያ ናማሶ ፔዲያ። እግዚኣብሔር ኣምላኽ። እስካብ ማእኸልና ክሓልፍ፣ ክሓልፍ፣ ክሓልፍ። መጋረጃይ ቀንጥጦ እስከ በልዎ ንጎይታ ሎሚ። መጋረጃይ ይቀንጠጥ፣ ስም የሱስ። ዝኸወለኒ ኩሉ ይቀንጠጥ፣ ሓሳብካ ከይሪኦ። ተልእኾይ ከየስተውዕል፣ ምንባረይ ከይርዳእ፣ መጋረጃታት ብስም የሱስ ክርስቶስ ይተርተሩ እብል ኣለኹ። ከልካሊ ብስም የሱስ ክርስቶስ ይግዓዝ እብል ኣለኹ። ኣብ ኣእምሮና እተዘርግሐ ዘበለ ኩሉ መጋረጃ። ሼባሃና ማሳታ ላባርዶ ፔዲያና ማሶ ፔዲያ። ኢልካያ ሳላባርዶ እግዚኣብሔር። ብምስትውዓል ከይስዕበካ ጎይታ፣ ብምስትውዓል ከይሰምዕ፣ ብምስትውዓል ከይዛረብ፣ ብምስትውዓል ከይኣቱ፣ ብምስትውዓል ከይወጽእ ዝጋርድ መጋረጃ ኣብ ስም የሱስ ክርስቶስ ይቀደድ። ይቀንጠጥ ብየሱስ ክርስቶስ ስም። ከልካሊ ዘበለ፣ ዕረት ዘበለ፣ ድንቁርና ዘበለ ብሽም የሱስ ክርስቶስ ክግዕዝ እጽሊ። ሃሌሉያ፣ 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 ሃሌሉያ። ጸውዕዎ እስከ መንፈስ ቅዱስ ኣብ ህይወትኩም፣ ኣብ ቤትኩም ጸውዕዎ፣ ኣብ ናብራኹም ጸውዕዎ፣ ኣብ ደቅኹም ጸውዕዎ፣ ኣብ ዘርኢ ዘርእኹም ጸውዕዎ፣ ኣብ ዘመንኩም ጸውዕዎ። ተረአ ብህይወተይ፣ ኣንጸባርቕ ጎይታ። ብርሃንካ የብርህ። የብርህ፣ የብርህ ብርሃን ወንጌል ኣብ ህይወተይ፣ ኣብ ህይወተይ የብርህ፣ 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 የብርህ። ሓድሽ ሓይሊ ናብ ህይወተይ ኣፍስስ ጎይታ በሉ። ዘበርትዓኒ፣ ዘሐይለኒ፣ ዘጥሕሰኒ፣ ኣብ ልዕሊ ኩነታት ብሓይሊ ዘመላልሰኒ። ሼባ ሃላሳ ታላባርዶ ፔስ የተለበር ኤሌበር ሶቶነሜን ኤሌበረ ዲያና ማሶ ፔዲያ። መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ብርሃን። ሃሌሉያ፣ ሃሌሉያ፣ ሃሌሉያ። ሼሌቤርዲያ ሳታላባርዶ ፔዲያ ኤሌቤርዶ ሰቤዲያ ናማሴ ፔዲዮ ኤሌቤርዲያ ሳላባርዶ። ሃሌሉያ፣ ሃሌሉያ። ሓድሽ ሓይሊ እግዚኣብሔር ናብ ህይወትና ይለቐቕ። ናይ ትንሳኤ መንፈስ ናብ ህይወትና ይለቐቕ። ንክርስቶስ ካብ ሙታን ዘተስኦ መንፈስ፣ ናይ ትንሳኤ ቅብኣት፣ ናይ ትንሳኤ ሓይሊ፣ ናይ ትንሳኤ መንፈስ። ሃሌሉያ። ናብ ህይወትና ይፍሰስ ብየሱስ ክርስቶስ ስም እጽሊ። Thank you, Lord. ሃሌሉያ፣ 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 ሃሌሉያ። Yes, Lord. ኣእምሮና ይተሓደስ ብየሱስ ክርስቶስ። ሓሳባትና ይተሓደስ ብየሱስ ክርስቶስ። ልብና ይተሓደስ ብየሱስ ክርስቶስ። መንፈስና ይተሓደስ ብየሱስ ክርስቶስ። ነገራትና ይተሓደሱ ብየሱስ ክርስቶስ። እቲ ኣብ ዝፋን ዝተቐመጠ ንኹሉ እሕድሶ ኣለኹ ኢሉ ከም ተዛረበ፣ ምሕዳስ ይኹን ብየሱስ ክርስቶስ።